ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተልና ድማ ንዕድም። ቢንያም ግርማይ ቀጠልያ ማልያ ሳልሳይ ኮይኑ ውድድሩ ዛዚሙ። ካብ ሓምለ 5 ጀሚሩ ን21 መድረኻት ክካየድ ዝቐነየ ዙር ፈረንሳ 2025፣ ስሎቬንያዊ ታዳይ ፖጋቻ ተዓዋቲ ብጫ ማልያ ኮይኑ ዛዚምዎ። እቲ ትማሊ ኣብ ከተማ ፓሪስ ዝተኻየደ ናይ መወዳእታን መበል 21 መድረኽን ብዓወት ተጻዋታይ ቪዛማ ሊዝ ቪን ኣርት እዩ ተዛዚሙ። ቪን ኣርት ኣብ ልዕሊ ታዳይ ፖጋቻ መጥቃዕቲ ብምፍጻም እዩ ብናይ 19 ካልኣይቲ ጸብለልታ ቀዳማይ ኮይኑ ዕዉት ዛዛሚ መድረኽ ዙር ፈረንሳ 2025 ኮይኑ። ኣብዚ ናይ ሎሚ ዓመት ዙር ፈረንሳ ከዓ ቫን ኣርት እቲ እንኮ ኣብ ልዕሊ ታዳይ ፖጋቻ መጥቃዕቲ ብምፍጻም ፈልዩ ክዕወተሉ ዝኸኣለ ተጻዋታይ ክኸውን በቒዑ። ናይ ዓመተ 2024 ተዓዋቲ ቀጠልያ ማልያ እዚ ውድድር ዝነበረ ቢንያም ግርማይ ከዓ መበል 13 ኮይኑ ኣትዩ። ታዳይ ፖጋቻ እቲ ሎሚ ዓመት ዝተሰርዐ 21 መድረኻትን 3338.8 ኪሎ ሜትር ብ76 ሰዓታትን 32 ካልኣይትን ክዛዝሞ እንከሎ፣ ካልኣይ ኮይኑ ውድድሩ ዝዛዘመ ዮናስ ቪንጋጋርድ 4 ደቂቃን 24 ካልኣይትን ደንጉዩ ስዒብዎ። ኣብ ቀጠልያ ማልያ ኢጣልያዊ ኣባል ሎዲን ትሪክ ጀናታል ብ372 ተዓዋቲ ክኸውን እንከሎ፣ ታዳይ ፖጋቻ ድማ ብ294፣ ቢንያም ግርማይ ከዓ ብ232 ነጥቢ ካልኣይን ሳልሳይን ኮይኖም ውድድሮም ዛዚሞም። ሎሚ ዓመት ንራብዓይ ግዜኡ ተዓዋቲ ብጫ ማልያ ዙር ፈረንሳ 2020፣ 2021፣ 2024 ከምኡ ከዓ 2025 ክኸውን ዝኸኣለ ታዳይ ፖጋቻ ንማልያ ኣንበሳ ዓቐበት እውን ንሱ እዩ ተዓዊትሉ። ታዳይ ምስዚ ናይ ሎሚ ዓመት ዘመዝገቦ ኣርባዕተ ናይ መድረኽ ዓወታት ተደሚሩ ብሓፈሻ ኣብ ዙር ፈረንሳ 21 ናይ መድረኽ ዓወታት ኣመዝጊቡ ኣሎ። ኣብ ታሪኽ ዙር ፈረንሳ 35 ናይ መድረኽ ዓወታት ብምዝጋብ ክብረ ወሰን ሒዙ ዘሎ እንግሊዛዊ ማርክ እዩ። ታዳይ ብ119 ነጥቢ ብምውህላል ንማልያ ኣንበሳ ዓቐበት ዙር ፈረንሳ 2025 እውን ክዕወተላ ክኢሉ እዩ። ብኻሊእ ዜናና ድማ ኣብ ዓዲ ንፋስ ብልዕሊ 1.4 ሚልዮን ናቕፋ ዝተሃነጸ ተወሳኺ መምሀሪ ክፍልታት ተመሪቑ። ኣብ ዞባ ማእኸል ምምሕዳር ከባቢ ዓዲ ንፋስ ብጉልበትን ገንዘቦምን ኣበርክቶ ብልዕሊ 1.4 ሚልዮን ናቕፋ ዝተሃነጸ ኣርባዕተ ተወሳኺ መምሀሪ ክፍልታት ሓደ መውዓሊ ህጻናትን ተመሪቑ ኣሎ። ርእሰ መምህር ቤት ትምህርቲ መባእታዊ ማእኸላይ ደረጃ ዓዲ ንፋስ መምህር ናዝሬት ሰመረ ኣብ ዝሃበቶ ቃል፣ ምስ ምብዛሕ ቁጽሪ ናይ መኣዲ ትምህርቲ ዝለኣኹ ተምሃሮ ኣብ ዝሓለፉ 10 ዓመታት ርኡይ ሕጽረት መምሀሪ ክፍልታት ከም ዘጋጠመ ብምጥቃስ፣ ምስ ምዝዛም ህጻናት ናይዚ ሓድሽ ክፍልታት ከም ዘቃልል ዘለዋ ጽኑዕ እምነት ገሊጻ። ብኻሊእ ዜናና ድማ ኣገዳሲ ሓበሬታ ነበርቲ ኣዲስ ኣበባ። ኮሚሽነር ኮሚሽን ፖሊስ ወዲ በሻሻ ቅድሚ ወርሒ ዝኾነ ዜጋ ካብ ጫፍ ናብ ጫፍ ኢትዮጵያ ብዘይ ዝኾነ ስግኣትን ፍርሕን ክንቀሳቐስ ከም ዝኽእል ምሕባሩ ዝዝከር ኮይኑ፣ ኣብ ግዜኡ ናይዚ ኮሚሽነር ዘረባ ካብ ሓቂ ዝረሓቐ ሓሶት ብምባል ብዙሓት ትካላት ኣቃሊዐንኦ እየን። እዚ ኮሚሽነር ወርሒ እውን ትማሊ ናብ ሚድያ ብምምጻእ ኣብ ኣዲስ ኣበባ ስግኣት ከም ዘሎ ብምሕባር ጥብቂ ቁጽጽርን ተፍትሽን ከም ዝግበር ሓቢሩ ኣሎ። ብተወሳኺ እዚ ኮሚሽነር ነታ ሃገር ዝብጽብጽዋ ዘለዉ ናይ ማሕበራዊ ሚድያ ሰባት ብምዃኖም ከም ዝህደኑ ድማ ሓቢሩ ኣሎ። ስለዚ ድማ ነበርቲ ኣዲስ ኣበባ ዝኾንኩም ተወለድቲ ኣምሓራን ተወለድቲ ትግራይን ኤርትራውያንን ናይ ሞባይል ላፕቶፕን ተፍትሽ ከም ዝግበር ዝበጽሐና ሓበሬታ የመላኽት። ስለዚ ድማ ኩልኹም ኤርትራውያንን ተጋሩን ኣብ ሞባይልኩም ዘሎ ናይ ሓይልታት ምክልኻል ይኹን ናይ ጀነራላት ምስልታት ካብ ስልክኹምን ላፕቶፕኩምን ክትኣልይዎ ንሕብር። ካብ ወደብ ምጽዋዕ ዘሐጉስ ሓበሬታ። ካብ ምጽዋዕ ዝበጽሐና ሓበሬታ ከም ዘመላኽቶ፣ ወደብ ምጽዋዕ ኣብዚ ቅንያት ኣብ ጽዑቕ ሃገራዊ ልምዓት ጽምዶ ትርከብ። ብተወሳኺ ድማ ሓይሊ ባሕሪ ኤርትራ ካብ ተመኩሮ ንኡስ ሓይሊ ባሕሪ ህዝባዊ ግንባር ዝተመስረተ ሓይሊ ባሕሪ ኤርትራ ብዓቕሚ ሰቡ ዕጽፍታት ደሊቡ፣ ጀላብኡ ናብ መራኽብ ኲናት ተሰጋጊሩ፣ ኣብ ብዙሓት ካብ ሰሜን ደቡብ እውን ዝርከብ ደሴታትን ናቑጣታትን ኣብ ሓለዋ ይርከብ። ምስተን ኣህጉራዊ ክሊ ቀይሕ ባሕሪ ዝርከባ ዴንማሳት መራኽብ ኲናት ሓያላት ሃገራት እናተመዓዳደወ ዝብል ደረጃ በጺሑ ኣሎ። ብኻሊእ ዜናና ድማ፣ ንብልሹው መራሒ ክልል ዓፋር ራሕሪሐን ምስ ዕጥቀን ናብ መሬት ኤርትራ ዝኣተዋ ደቂ ኣንስትዮ ኣባላት ፍሉይ ሓይሊ ክልል ዓፋር ናብ ሰራዊት ኢብራሂም ሓጂ ብሰላም ኣትየን ኣለዋ። ብተመሳሳሊ ዜና ድማ ሃገራዊ ሓይሊ ኣምሓራ ፋኖ ኣብዚ ሕዚ ሰዓት ኣብ ልዕሊ ሰራዊት ብልጽግና ዘምዝግቦ ዘሎ ዓወት መዘና የብሉን። ኣቕድም ኣቢሉ ሃገራዊ ሓይሊ ፋኖ ኣምሓራ ኣብ ምዕራብን ምብራቕን ጎጃም ኣንጻር ሰራዊት ፌደራል ሓያል ግጥማት ከካይድ ምቕናዩ ተሓቢሩ ኣሎ። ሓይልታት ፋኖ ውሽጢ ክልተ ሰሙን ግዜ ኣብ ልዕሊ 30 ወረዳታት ክልል ኣምሓራ ልዕሊ 54 ግዜታት ውግእ ኣካይዶም። ኣብዚ ውግእ ልዕሊ 1600 ዝኾኑ ወታደራት ስርዓት ኢትዮጵያ ክሞቱ እንከለዉ፣ ልዕሊ 600 ዝኾኑ ድማ ተማሪኾም፣ ኣስታት 1000 ዝኾኑ ድማ ብወለንትኦም ብጥርኑፍ ናብ ሓይልታት ፋኖ ምጽንባሮም ክፍለጥ ተኻኢሉ ኣሎ። ኣብዚ ሰዓት ተዘራራቢ ኮይኑ ዘሎ ጉዳይ ድማ ገለ ኣሃድታት ሰራዊት ፌደራል ፈጺመን ምድምሳሰን እዩ። ካብ ክልል መላእ ኢትዮጵያ ዝመጹ መራሕቲ ሃይማኖት፣ ኣባገዳን ተጽዕኖ ፈጠርትን ውልቀ ሰባትን ሰብ ሃፍትን ዝሓዘ ልኡኽ ጉጅለ ሰላም መቐለ ኣትዩ። እቲ ጉጅለ ምስ ግዝያዊ መንግስቲ ትግራይ፣ ምስ ውድብ ህወሓትን ምስ ኣባላት ፓብሊክን ዲፕሎማሲን ኣመራርሓ ማሕበረሰብን ማሕበረሰብ ንግዲ ትግራይን ከም ዝዛተዩ ዝተፈለጠ ኮይኑ፣ እዞም ኣጋይሽን ተመዛበልቲ ወገናት ናይ ምግቢ ሓገዝ እውን ሒዞም ከም ዝኸዱ ተገሊጹ ኣሎ። እዚ ርክብ ቅድሚ መዓልታት ናብ ኣዲስ ኣበባ ኣቕኒዑ ዝነበረ ጉጅለ ፓብሊክ ዲፕሎማሲን ሲቪክ ማሕበራትን ናይ ዝጀመረ ኣካል ከም ዝኾነ እውን ተገሊጹ ኣሎ። እቲ ልኡኽ ሕቶታት ህዝቢ ትግራይ ንኽምለሱ ኣብ ልዕሊ መንግስቲ ፌደራል ጽዕንቶ ከዕርፍ ትጽቢት ከም ዝግበር እውን ተገሊጹ ኣሎ። ላዕለዎት ሰብ ስልጣናት ኣዘዝቲ ሰራዊት ናይ ትግራይ ናይ ኤርትራ ኣብ ዛላምበሳ ከም ዝተራኸቡ ሓደ ካብቶም ኣብ ዓለማዊ ዝኾነ ናይ መደበር ኣብ ኬንያ ዝሕተም ዝገልጾ ማለት እዩ፣ ተራኺቦም ክብል ኣብ ዝዘርግሖ እተን ናይ ኢትዮጵያ ማዕከናት ዜና ከምኡ ዝተፈላለዩ ጽሑፋት ወጽእ ኣሎ። እዚ ኸኣ ንስርዓት በሻሻ ካብቲ ድሕዞን ድጭብጦን ጠፊእዎ ዘሎ እዩ። ካብቲ ክገርም ዝኽእል ከኣ ነገር እንድሕር ደኣ ሓደ ነገር ሃልዩ፣ እንድሕር ደኣ ጀነራላት ኤርትራን ጀነራላት ናይ ትግራይን ኣብ ሓንሳብ ኮፍ ኢሎም እንድሕር ደኣ ስእሊ እንድሕር ደኣ ኣብዚ ማሕበራዊ ሜድያ እንድሕር ደኣ ተለቒቓ፣ እዞም ትርእይዎም ዘለኹም ለይትን መዓልትን ወወፂኦም ክዛረቡን ክጉዕሩን ዝውዕሉ ዘለዉ ኣብ ስሪኦም ከም ድሸኑ እዩ እቲ ጸብጻባት። ከምኡውን ዝተፈላለዩ ኣብቲ ኮመንቲ ጽሑፋት ክትርኢ ከለኻ፣ እዚኣ እንድሕር ደኣ ስእሊ ፈንዮም ብሓንሳብ እንድሕር ደኣ ተሳኢሎም ኣብዚ ማሕበራዊ ሜድያ እንድሕር ደኣ ለቒቖም፣ ስርዓት በሻሻ ባቃ ናብ ኢማራት ንምህዳም እዩ ዝብል ጽሑፋት ምስ ረኣኻ፣ ብጣዕሚ እቲ ዝኸይድ ዘሎ ኩነታት ከኣ ካብ ግዜ ናብ ግዜ እንዳቐልጠፈ፣ ብጣዕሚ እቲ ርክባት ከኣ ኣብ ሓበራዊ ጸጥታ፣ እቲ ኣብ ዶባት ናይ ትግራይን ናይ ኤርትራን ዘሎ ጸጥታ ኣብ ከምኡ ኣተኪሮም ከም ዝተዘራረቡ፣ ከምኡ እውን እቲ ብወገን ኤርትራ ዝመጽእ፣ ከምኡ እውን ብወገን ትግራይ ዝመጽእ ናብ ኤርትራ ምቁጽጻራት ክግበረሉ፣ ከምኡ እውን ሓበራዊ ስራሓት ክሰርሑ ኣብ ጸጥታ ማለት እዩ ኣተኪሮም ከም ዝተዛረቡ እዩ እቲ ሓበሬታ ወፂኡ ዘሎ። እዚ ከዓ ብጣዕሚ ጽቡቕ እዩ። እቲ መጭወይቲ ኣብ ዶባት ናይ ኤርትራን ናይ ትግራይን ክግበር ዝጸንሐ፣ ንኤርትራውያን ገንዘብ ክፈሉ፣ እዚ ከዓ 100 ካብ 100 ኣይጸረየን ኣሎ። 100 ካብ 100 ከዓ መንግስቲ ትግራይ ነዚ ጉዳይ እዚ ብዕቱብ ሒዙ ከጽርዮ፣ መንግስቲ ኤርትራ እውን ነዚ ቀዳምነት ናይ ቀዳምነት ደፊኡ ክሰርሓሉ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታ ክሳብ ንራኸብ ሰላምና ተመነና። በብዘለኹሞ ሰላም ንዓኹም ይኹን። ሰላም።